በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ዝዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ አሜን። ስንክሳር ዘወርሃ ነሓሴ ዕለት 30 ዝንበብ ዝጽለነ ዕለቱ ስንክሳር ወላዲተ አምላክ ልሳን ኩነኒ ቅዱስ ሚካኤለይ ገብርኤለይ ብየማነይ ብጸጋመይ ይቁምለይ አሜን። ስንክሳር ዘወርሃ ነሓሴ ዕለት 30 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎት ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። እንቋዕ ናብ ሃዋርያ ቅዱስ እንድርያስን ቅዱስ ሚልክያስ ነቢይን ዓመታዊ በዓል ብሰላም ኣብጽሐና ኣብጽሐኩም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እንድርያስ ሃዋርያ። እዚ ቅዱስ ሃዋርያ ተወሊዱ ዝዓበየ ኣብ ኣከባቢ ቤተ ሳይዳ ክኸውን ከሎ ንእሽቶ ሓዉ ንሊቀ ሃዋርያት ቅዱስ ጴጥሮስ እዩ። ኣቦኡ ድማ ዮና ይበሃል። ገና ካብ ንእስነቱ ጀሚሩ ዓሳ ምጥማድ ወይ ከዓ ምግፋፍ ካብ ዓብዪ ሓዉ ተማሂሩ እዩ። ዕድሚኡ ከፍ ወይ ከዓ ልዕል ኣብ ዝበለ ጊዜ ኦሪት ተማሂሩ ናይ ቅዱስ ዮሃንስ መጥምቀ መለኮት ወዲ መዝሙር ኮነ። ምስኡ እንዳገልገለ ድማ ን6 ኣዋርሕ ተምሃረ። ኣብቲ ወቕቲ ምስ ወንጌላዊ ወልደ ዘብዴዎስ ዮሃንስ ቀረባ የዕሩኽ ነበሩ። ጎይታና ኢየሱስ ክርስቶስ ኣብ ዝተጠመቐ ጊዜ ነቲ ድንቂ ምስጢረ ሥላሴ ካብ ዝተመልከቱ ሓደ እዩ። ጎይታ ምስ ጾም ካብ ገዳመ ቆሮንጦስ ያሬታ ኣብ ዝተመልሰ ጊዜ ንእንድርያስ መንፈስ ቅዱስ ስለ ዘለዓሎ ተኸተሎ። መጥምቅ ቅዱስ ዮሃንስ ድማ ነዋ በግኡ ለእግዚአብሔር ዘያአትት ኃጢአት ዓለም ናይ ዓለም ኃጢአት ዘወግድ ናይ እግዚአብሔር በጊዕ ዝኾነ እንሆ ክብል ሰሚዑ ቅዱስ እንድርያስ ንጎይታ ተኸተሎ። በዚ ድማ ናይ መጀመርታ ናይ ክርስቶስ ወዲ መዝሙር ንምባል በቕዐ። ዮሃንስ ኣብ ምዕራፍ ቅዱስ ዮሃንስ ምዕራፍ 1 ፍቕዲ 47 ንረኽቦ። ሊቁ ማር ገላውዲዮስ ድማ ንእመቤትና ከመስግና ከሎ ለሃዋርያት እንድርያስ ቀዳማዊ ማርያም ሃይማኖቱ ንመጀመርያ ሃዋርያ ንእንድርያስ ሃይማኖቱ ማርያም ንስኺ ኢኺ ኢሉ እዩ መልክዓ ስእል ዝደረሰ። እዚ ቅዱስ ሃዋርያ ስሉጥ ወይ ከዓ ፈጣን ኣገልጋሊ ከም ዝነበረ ድማ ወንጌል ይነግረና። ኣብ ናይ ቅዱስ ዮሃንስ ምዕራፍ 6 ፍቕዲ 9 ካብ 12 ክሳብ 22 ን3 ዓመትን ን3 ወርሕን ኣብ ትሕቲ ጎይታ ኮይኑ ተማሂሩ እዩ። ኣብ በዓል 50 ድማ መንፈስ ቅዱስ ተቐቢሉ እዩ። ሃገረ ስብከቱ ልዳ እኳ እንተኾነ ብዙሓት ኣህጉረ ዓለም ሰቢኹ እዩ እንዳኸደ ማለት እዩ። እዛ መዓልቲ ሃዋርያ ቅዱስ እንድርያስ ምስ ጎይታ ኣብ ውሽጢ መርከብ ዝተዘራረበላን ቅድሚ ቅዱስ ቶማትያስ ሰብ ካብ ዝበልዑ ሰባት ዘድሓነላን ዕለት እያ። ቅዱስ እንድርያስ 30 መዓልቲ ዝውድኡ ናይ ባሕሪ ጉዕዞ ንኸገብር ምስ ኣርድእቱ ናብ ወደብ እኳ እንተኸደ መርከበኛታት ኩሎም ኣይነ ስፍረኩምን ብምባል ናይ ክብሪ በዓል ቤት ጎይታና ኢየሱስ ክርስቶስ ግን ጎበዝ መርከበኛ መሲሉ ንሃዋርያ እንድርያስን ኣርድእቱን ንናይ 30 መዓልቲ መንገዲ ብሰዓታት ኣብጽሖም። ቅዱስ እንድርያስ ድማ ፍጡር ሰብ መሲልዎ ንጎይታና ስለ ጎይታና ሰቢኹሉን መረቆን። እቲ መርከበኛ ጎይታና ከም ዝኾነ ምስ ፈለጠ ሰንቢዱ አልቀሰ። ሶበ ኣእመረ ቺያሁ ወጠየቀ ኣምሳሎ ዘተናገርኩ በድፍረት ምስሌከ ኩሎ ስረይሊ ተገጋየ ውህድግ ይበሎ ከም ዝብል መሓረኒ በሎ። ጎይታና ድማ ኣጅኹ ኣነ ምሳኻ እየ በሎ። እዚ ቅዱስ ሃዋርያ ንወንጌል ኣገልግሎት ተጊሁ ዝዓረፈላ ታሕሳስ ዕለት 4 እዩ። በዝሎማዓንቲ ድማ ምስ ጎይታ ዝተዘራረበሉ ዕለት እዩ። በረኸቱ ናይ ቅዱስ ሃዋርያ እንድርያስ ምስ ኩላትና ይኹን አሜን። ከምኡውን ቅዱስ ሚልክያስ ነቢይ። ሚልክያስ ካብ 12 ደቂቀ ነቢያት ሓደ ክኸውን ከሎ ናይ መጨረሽታ ነቢይ እንዳተባሃለ ይጽዋዕ። ናይዚ ምኽንያት ክልተ እዩ። ሓደ ድሕሪኡ ዝተጻሕፈ ጥረ ናይ ትንቢት መጽሓፍ የለን። ካልኣይ
ድሕሪ ዕረፍቱ ዘሎ ዘመነ ካህናት ብምዃኑ ምንም እኳ ነቢያት ኣብ በቢግዚኡ እንተዘይጠፍኡ ጐሊሑ ዝተነገረሎም ግን ውሑዳት እዮም። እዚ ቅዱስ ዝተወልደ ቅድሚ ልደተ ክርስቶስ 600 ዓመት ኣከባቢ ክኸውን ከሎ ካብ መልሲ ምርኮ ባቢሎን ንህዝቡ ገሲጹ እዩ። እቶም ህዝቢ ድማ 70 ዓመት ናይ መከራ ተመሊሶም እኳ ኃጢአት ምስራሕ ኣይገደፉን ነበሩ። ብፍላይ ንናይ መጀመርታ ሰበይቶም ዘታልሉ ገሲጽዎም እዩ። ሚልክያስ ኣብ ክነንብቦ እንድሕር ደሊና ኣብ ምንታይ ኣብ ሚልክያስ ምዕራፍ 3 ፍቕዲ 8 ንረኽቦ ማለት እዩ። ንእመቤትና ድንግል ማርያም እውን ብንጽህና ኣዳራሽ መሲሉ ተዛሪቡላ እዩ። ጽርህ ንጽህት ዘሚልክያስ ከም ዝበሉ ኣባ ሕርያቆስ ቅዳሴ ማርያም ነቢይ ቅዱስ ሚልክያስ ንፈጣሪ ኣገልጊሉ ንህዝቡ መኺሩ ዓረፈ። ሚልክያስ ማለት መልኣኽ ከምኡውን ዝተለኣኸ ማለት እዩ። ነገዱ ካብ ነገደ ይሳኮር እዩ። በረኸቱ ይሕደረና። ኣምላክ ቅዱሳን ን12 ኣዋርሕ ከም ዝባረኸልና ነዛ ወርሒ ድማ ንንስሓ ቀዲሱ ይሃበና። ካብ ናይ ቅዱሳን በረኸት ድማ የካፍለና። ኣሜን። ነሓሴ 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድርያስ ሐዋርያ፣ ቅዱስ ሚልክያስ ነቢይ፣ ኣባ ሙሴ ዝሃገረ ፈርማ። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ መጥምቀ መለኮት። ኣሜን። እምበኣርሲ መንፈስኩም ሓልው። ነታ ሰበይቲ ንእስነቱ ከዓ ሓደ እኳ ኣይጥለም። ምፍታሕን ንኽዳኑ ብዓመፅ ዝኸድኖን እጸልእ ኣለኹ ይብል እግዚኣብሔር ኣምላኽ እስራኤል። ስለዚ ከይትጠልሙ መንፈስኩም ሓልው ይብል እግዚኣብሔር ጐይታ ሰራዊት። ሚልክያስ ምዕራፍ 2 ፍቕዲ 15 ሰብዶ ኣምላኽ ክሰርቆ ይኾነሉ እዩ። ንስኻትኩም ግና ሰረቕኩምኒ። ብምንታይ እሞ ኢና ዝሰረቕናካ ከዓ ትብሉ? ብዕሽርን ብመባእን ኢኹም። ንስኻትኩም ህዝቢ ብምሉኣትኩም ሰሪቕኩምኒ ኢኹም እሞ ብመርገም ተረገምኩም ይብል ሚልክያስ ምዕራፍ 3 ፍቕዲ 8። ኣሜን። ስንክሳር ድሰምዕ ዘነብብ ፍቕሪ ጐይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ። በረኸትን ረድኤትን ናይ ኩሎም ቅዱሳና ምስ ኩላትና ይኹን። ዘውደቕክዎ ዘንጠብክዎ ብኣካበ ናበባ ዝተጋገኽዎ ብኣፈ ቅዱሳን ትጓን መላእክቲ ተኣረመልና። ካብ ፍቕሪ ቅዱሳን ኣይፍለየና። ኣሜን። በዛ ልማዓንቲ ድማ መጠንቀቕታ ናይ መወዳእታ ናይ ሓዱሽ ንዝነበረ ዓመት ናይ 2016 እያ እሞ ሓዱሽ ዓመት ንኽንኣቱ ጽባሕ ኢና እሞ በረኸት ናይ ሓዱሽ ዓመት ይኽፈለና። ሓዱሽ ህይወት፣ ሓዱሽ ናይ ንስሓ ጊዜ፣ ናይ ንስሓ ዓመት፣ ናይ ቅድስና ዓመት፣ ናይ ፍረ እግዚኣብሔር ነፍረሉ ዓመት ይግበረልና። ኣሜን ኣሜን ኣሜን። 30 ነሓሴ ንውድአሎም ማዓንቲ እሞ ብሰላም እግዚኣብሔር ኣምላኽ ብሰላም ኣፈጺሙ ሕጂ ድማ ሓዱሽ ዓመት ይግበረልና። ናይ ሰላምን ናይ ፍቕርን ናይ ንስሓን ናይ ምትሕልላዊን ናይ ሓድነትን ሓዱሽ ዓመት ይግበረልና። ኣሜን ወኣሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ስመሶት አላድነነ ወባልሐነ ኩሉ እኩይ መዚአከ እቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በናቺ ወድንግል በስጋች እግዚአብሔር ጽባእ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሲ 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 ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ኣብ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ተማኅፀነ በክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።